እንታይ? እንታይ ክዳ ቀጠልያ? ዋ፣ ርግእ በሊ። እንታይ ክዳ ቀጠልያ፣ ወዲ ቀጠልያ ጌርኪ መፂኺ? ናይ ምንታይ ቀጠልያ እዩ? ውይ፣ ሜሪ ሽኮር። Oh my goodness. ውይ፣ እግረይ ራዕራዕ ኢሉኒ። ዕድለይ እኮ እዩ። ኤርትራውያን ብጀካ ዕድለይ ካልእ እኮ ወላ ሓንቲ። ኢዳ እንታይ ከምኡ ኢዳ እግርኺ? ውይ፣ ፈትፈት እብለኒ ኣሎ። እየ ዓሶ ሒዝክን። ኖ፣ ኖ፣ ግን ናፊቐካ እያ ቀኒየኩም። ክልተ ሰሙን ሙሉእ ከይረኣኹኻ። ንዓኒ ከመይ ቀኒኻለይ ከ? ዋ፣ ኣነ ከም ድሌተይ እየ ቀኒየ፣ ከም ድሌትኪ ይቀንኹን። እንታይ ክትዛረብ ዘለካ? ውይ፣ ንዓባ ተረዳእኒ ስለ እግዚኣብሔር ኢለ። ዋ፣ እግዚኣብሔር ሰላም ትብልን። ሕራይ፣ እስከ ናብ ጉዳይና። እንታይ ርእይቶ እዩ ዘለኪ? ኤርትራውያን ሲ ምስ ኤርትራውያን ክዋሰቡ ኣለዉ ንብል ኣለና። እወ፣ ጽቡቕ ርእይቶ እንድዩ፣ ግን ዝናትካ ክስታይ ኣይርዳእንን እዩ ኣነ። ወላ ሓንቲ እንዲ ደይርዳእኒ፣ በቃ ናፊቐ ፈትየ እየ መፅየ። እንታይ ኣይተረዳእክን? እንታይ ዕድል እዩ ወደይሲ? ኣነስ ብጣዕሚ ኢኻ ደስ ትብለኒ፣ እታ ህዝቢ ኣታ ንዓ እንዶ ተረዳእኒ እዩ ኣነ። እቲ ህዝቢ ድዩ ደስ ትብለኪ? ውይ፣ ኣነ ንዓኻ ኢለ ደሓን ዲኻ? ኣነ ደሓን እየ፣ ብገዛይ እኮ እየ ዘለኹ። ኣነ ጽቡቕ እየ ዘለኹ፣ ወላ ሓንቲ ኣይኮንኩን። እንታይ ኢኺ ኮንኪ ሕጂ? ኤርትራውያን ሲ ምስ ኤርትራዊ ተተዋሰበ ይሓይሽ እብል ኣለኹ። እንታይ ሓሳብ ኣለኪ? ውይ፣ ኣነ ካብ ከምኡ የለኹን። እዚ ወይ ይዋሰቡ፣ ይዋሰቡ፣ እሱ ደስ ይብለካ። ካብ ናትካ ዜጋ ክኸውን ደስ ይብለካ። ኣነ ግን እንታይ ንስኺ? እንታ እዛ ቆልዓ፣ ዋንታ እንታ እዛ ቆልዓ እንታ ሓጋዚ የብላን ድዩ? እንታይ ይኹን ክትበኺ ኢልኺ ዳ? ናፊቐ ክደርፍ ዶ? ክደርፍ ኣፍቅደለይ ሓንቲ። ንመን ክትደርፍሉ? ንዓኻ። ንዓይ ንስኺ ክትደርፍለይ? እዋ። መጻወቲ እኮ እዩ። ክደርፍ መሰታ ቀዳሞት ኔርካ ዓርኪ ዳሕረዎት። ምስ በዓል ክንደይ ዓበይቲ ደረፍቲ ደርፊ ትሰምዕ ኔርካ፣ ሎሚ ምስ ናይ ሕንጫውልቲ ቆልዑ። ክንደይ ዕድሜኺ? ሕጂ ወርሒ 4 እኮ 30 ኢለ። ወርሒ 4 30? 30 ክገብር እየ። እዋ። ደሓን 17 መሊእኪ ዶ ኣለኺ? 17 ጌርኪ ዶ? እንታይ ዋዛ ምዃኑ ድዩ? 30 ገይረ ኣለኹ ክደርፍ እንዶ፣ ክደርፈልካ ደልየ። ኣበይ ኮንኪ ደኣ እዚ 30 ጌርክዮ ደኣ? ኣንቱም ሰባት፣ እቲ ዕድመ በይኑ ገዲፍዋ ከይዱ። እቲ ዕድመስ ገዲፍኪ ከይዱ። ናይ ብሓቂ ኣይትላገጽን ዶ? ኣነ ናፊቐካ ኣለኹ። ተዋሳኢት ክትኮኒ ብጣዕሚ ኢኺ ትደልዪ ምሽ? ከምኡ ኣይኮነን፣ ግን በቃ ረኖ ኣይትጠምተኒ ከምኡ ኢልካ። ኣይጠመትኩኽን። ናብዚ እየ ዝጥምት ዘለኹ፣ ምድንጋር ከይፍጠር። ናብዚ ዘይኮንካ ናባይ እንዲኻ ትጥምት ዘለኻ፣ ከምዚ ኢልካ ፍጥጥ ኢልካ። ናባኺ ኣይኮንኩን። በፍጹም ናባኺ ክጥምት ክሳብ ሕጂ መደብ ዝበሃል የብለይ። ትጠምተኒ እንዲኻ ደለኻ እሞ ኣይትጠምተኒ፣ ኣነ ኸኣ ይሓፍር ኣለኹ፣ ይስከፍ ኣለኹ። ኣይትጠምተኒ። ሕራይ፣ ነዚ ህዝቢ እንታይ ርእይቶ ክትብዮ ቅድሚ ምውጻእኪ? እሞ በጃኻ ክወፅእ ኣይደለኹን ሓንሳብ። እንታይ እዚ? ሓንሳብ ክወፅእ ኣይደለኹን፣ ክወፅእ ኢለ ዶ ኣትየ? እወ፣ ኤርትራዊ እኮ ናብ ገዛኻ ተኣትዩ እኮ ባዕልኻ ኢኻ ተውፅኦ እምበር ባዕሉ እኮ ኣይወፅን እኮ እዩ። ኣይወፀልካን። ኣይኮነን ናብ ገዛ። እንታይ እዋን ክወፅእ? እሞ ዲያ ከለ ሰዓት እያ ሓንሳብ እንዶ። እንታይ ይርዳእካ እንድዩ? ልበይ ልዕሊ ክንደይ ትሃርም ኣላ? ልዕሊ 180። ካብ ንቡር ንላዕሊ ትሃርም ኣላ። ንቡር ናይ ኩሉ ነገር የለን። ልበይ ልዕሊ ንቡር ሃሪማ ኣለካ። ንቡር ህርመት ልቢ ድማ እንዶ የብሉን። ቀጽሊ። ቀጽሊ ዝሓር።